ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ሎሚ ሰኑይ 29 ታሕሳስ እዩ። ነዚ ሰዓት ዝተዳለወ ዜና ውሽጢ ሃገርን ሃገራት ወጻእን ሒዘልኩም ቀሪበ ኣለኹ። ምክትታልኩም ብምዕዳም ብኣርእስተ ዜና ክጅምር እየ። ብኮማዊ ተሳትፎ ክስርሑ ተወጢኖም ኣብ ዘለዉ ንምምሃር ዘገልግሉ ህንጻታት ልዑል ውህደት ዝምልከተን ኣካላት መንግስቲ ክህሉ ሚኒስትሪ ትምህርቲ ኣዘኻኺሩ። ፖለቲካዊ ንቕሓት ብምብራኽ ዝሰላሰል መደባት ንኽዕወት ተራ ኣመሓደርቲ መራሕቲ ጉጅለታትን ህግደፍ ዝያዳ ክዓዝዝ መዘኻኸሪ ቀሪቡ። ሓላፊ ጸጥታ ኣልሸባብ ናይ ሶማል ናብ መንግስቲ ኢዱ ከም ዝሃበ ተገሊጹ። ዕጡቕ ጉጅለ ቦኮ ሓራም ናብ ካሜሮን ኣስፋሕፊሑ ተባሂሉ። ብኮማዊ ተሳትፎ ክስርሑ ተወጢኖም ኣብ ዘለዉ ንመምሃሪ ዘገልግሉ ህንጻታት ልዑል ውህደትን ምክትታልን ናይ ዝምልከተን ኣካላት መንግስቲ ክህሉ ሚኒስተር ትምህርቲ ኣቶ ሰመረ ርእሶም ኣብ መዕጸዊ ናይቲ ንተራ ኮም ኣብ ህንጸት መምሃሪ ክፍልታት ዝምልከት ብ26ን 27ን ታሕሳስ ኣብ ኣስመራ ዝተቓንዐ ዓውደ መጽናዕቲ ኣዘኻኺሩ። እቲ ዓውደ መጽናዕቲ ኣብ ዝሓለፈ ዓመታት ብተሳታፍነት ኮም ኣብ ዝሰላሰሉ ንመምሃሪ ዘገልግሉ ክፍልታት ዝነበረ ሃጓፋት፣ ጸገማትን ብድሆታትን ዝነጸረ ምንባሩ ዝጠቐሰ ሚኒስተር ሰመረ፣ እዚ ነቲ ኣብ ቀረባ መጻኢ ክትግበር ተወጢኑ ዘሎ መደባት ህንጸት ብጽፉፍን ኣተኣማማንን መገዲ ንምዕማሙ ኣዝዩ ሓጋዚ ከም ዝኾነ ሓቢሮም። ኣብቲ ዓውደ መጽናዕቲ ንዝተራእየ ልዑል ተሳታፍነትን ኣገዳስነትን ድሕሪ ምሙጋስ ድማ፣ ምስ ዓለማዊ ምሕዝነት ንትምህርቲ ዝተባህለ ውድብ ብምውህሃድ ዝበጋገስ ዘሎ መስርሕ ህንጸት ኣብያተ ትምህርቲ ንምቅልጣፍን ንምሕያልን ቀጻሊ ርክብ ክካየድ ምዃኑ ብምጥቃስ፣ እቲ መደብ ብዓወት ንምትግባሩ ልዑል ተሳታፍነትን ጻዕርን ብሓፈሻ፣ ውህደትን ዕቱብ ምቁጽጻርን ናይ ዝምልከተን ኣካላት መንግስቲ ድማ ብፍላይ ከም ዝሓትት ኣስሚሩሎም። ኣብቲ ዓውደ መጽናዕቲ ንድፊ ምህናጽ መምሃሪ ክፍልታት ብቆጣቢ ወጻኢታትን ምስኡ ዝተኣሳሰሩ ስራሓት ኣተሓሕዛ ህንጻታት ከምኡውን ህንጸት መምሃሪ ክፍልታት ንድሕነት ጥዕናን ምቹእነትን ተማሃሮ ዘረጋግጽ ኣገባብ ክትግበር፣ ኣመራርጻ ንህንጸት ኣብያተ ትምህርቲ ዝኸውን ቦታ ምርግጋጽ፣ ውሑስ ትምህርታዊ ሃዋሁ ዝብሉን ካልኦትን ዛዕባታት፣ ከምኡውን ንተመክሮታት ዞባታት ኣብ መስርሕ ኮማዊ ተሳታፍነት ኣብ ህንጸት መምሃሪ ክፍልታት ብዝምልከት ብክኢላታት ሰፊሕን ዝርዝራውን መብርህታት ቀሪቦም። ኣብ ዝሓለፈ ዓመታት ኣብ ነፍሲ ወከፍ ዞባታት ዝተሰላሰለ ንጥፈታት፣ ዘጋጠመ ብድሆታትን ዝተቐስመ ተመክሮን ብዝምልከት ድማ ብወከልቲ ዞባታት መግለጺ ክቐርብ እንከሎ፣ ተሳተፍቲ ኣብ ዘቕረቡ ጸብጻባት ምርኩስ ብምግባር ዓሚቕ ዘተ ኣካይዶም። ተሳተፍቲ ኣብ መወዳእታ ዝጅመሩ ፕሮጀክታት ክሳብ ዝዛዘሙ ጽፉፍነትን ትግባረኦም ክረጋገጽ፣ ተራ ኮም ልዑል ኣላይነትን ቴክኒካዊ ሓገዝን ከሰንዮ፣ ዕቱብ ምክትታልን ዕቱብነትን ብኡ መንጽር ድማ ተሓታትነት ኣብ ስራሕ ክህሉ፣ ተራ ምምሕዳራት ክዓቢ፣ ቀረብ ህንጻዊ ንዋት ኣቐዲምካ ክረጋገጽ፣ ዝውጠኑ መደባት ንጹር ናይ ግዜ መቓን ክህልዎምን ዝህነጹ ክፍልታት ንክሊማዊ ባህሪ ኣብ ግምት ዘእተዉ ክኾኑ ዝብሉን ርእይቶታት ኣቕሪቦም። ፖለቲካዊ ንቕሓት ብምብራኽ ዝሰላሰል መደባት ልምዓት ብኣድማዕነት ንኽትግበር ተራ ኣቦ መንበራት፣ ጸሓፍትን መራሕቲ ጉጅለታት ህግደፍን ዝያዳ ክዓዝዝ ኣቦ መንበር ህዝባዊ ግንባር ንዴሞክራስን ፍትሕን ኣብ ዞባ ማእከል ኣቶ ዮሱፍ ሳይቕ ኣዘኻኺሩ። ብ28 ታሕሳስ ኣብ ዝተኻየደ ዓመታዊ ገምጋማዊ ኣኼባ፣ ኣቶ ዮሱፍ በብእዋኑ ገምጋማት ምክያድ ድኽመታትካን ብልጫታትካን ኣለሊኻ ንዝሕንጸጹ መደባት ስራሕ ብዝበለጸ ውዳበን መንፈስን ንምብጋስ ሓጋዚ ስለ ዝኾነ፣ ኣባላት ነዚ ተገንዚቦም ሱታፌኦም ከዕዝዙ ጸዊዑ። ሓላፊ ፖለቲካውን ውድባውን ጉዳያት ናይቲ ዞባ ኣብ ዘቕረብዎ፣ ኣብቲ ብ16 ታሕሳስ፣ ይቕሬታ፣ ኣብ 16 ንኡሳን ዞባታት ናይ ዝተኻየደ ንጥፈታት ጸብጻብ፣ ንቑሕ ህዝቢ ክብ ኣቢልካ ናብ ዝሓሸን ዝበረኸን ልምዓታዊ ስርሓት ብምውፋር መነባብሮ ህዝቢ ንምምሕያሽ ዝተሰላሰለ ስርሓት፣ ከምኡውን ህሉው ኩነታት ሃገር ንምብራህ ንህዝቢ ዝተኻየደ ሰሚናራት ብሰፊሑ ኣብሪሆም። ተሳተፍቲ ኣብ መወዳእታ ንሕብረተሰብ ዝወሃቡ ኣገልግሎታት ብጽፉፍ ንኽሳለጡ ተራን ኣበርክቶን ኣባላት ማሕበር፣ ኣመሓደርትን ኣብ መንግስታዊ ኣብያተ ጽሕፈት ዝነጥፉ ኣባላትን ክድንፍዕ፣ ኣብ ዋጋታት ክራይ ገዛ ዝረአ ቅጥዒ ዘይብሉ ናህሪ ዋጋ መግትኢ ክግበረሉ፣ ጉዳይ መጓዓዝያ ገጠራትን ታሪፍ ናይ ከተማ ታክስን ኣቓልቦ ክወሃቦ ዝብሉን ካልኦትን ርእይቶታት ብምቕራብ፣ ድሕነትን ሰላም ከባቢ ንምውሓስ ተረኦም ከም ዘዕዝዙ ኣረጋጊጾም። መንግስቲ ኣብ ርሑቕ ገጠራት ዘዋድዶ ዘሎ ማሕበራዊ ኣገልግሎታት ህዝቢ ንኽጥርንፍ ደፋኢ ረቋሒ ኮይኑ ምህላው ነበርቲ መለብሶ ኣብ ንኡስ ዞባ ሓልሓል ገሊጾም። ህዝቢ ኣብተን ዝተጠርነፈለን ዓድታት መሰረታዊ ማሕበራዊ ኣገልግሎት ብምርካቡ ረብሓ ምጥርናፍ ብኽብሪ ከስተማቕሮ ከም ዝጀመረ፣ እዚ ድማ ኣብ ምዕባይ ቁጽሪ ቀዋሚ መነባብሮ ዝመርሑ ልዑል ኣስተዋጽኦ ከም ዝገበረ ዝሓበሩ እቶም ነበርቲ፣ ምስ ግዜ እቲ ማሕበራዊ ኣገልግሎታት ክምዕብልን ክሰፍሕን ከድሊ ምዃኑ ኣገንዚቦም። ኣብ መለብሶ ኣገልግሎታት ትምህርትን ጥዕናን ከም እተዋደደ፣ ኣገልግሎት ኤሌክትሪክ ኣብ ምዝዛም ከም ዝበጽሐ፣ ጽሩይ ማይ ድማ ኣቐዲሙ ዝተረጋገጸ ምዃኑ ዝሓበረት ኣባል ባይቶ ዞባ ዓንሰባ ወይዘሮ ከዲጃ ኢብራሂም፣ ህዝቢ ምጥርናፍ ንረብሕኡ ምዃኑ ስለ ዝተረድአ፣ ብዙሓት ስድራ ቤታት ብድሌተን ናብ መለብሶ ይግዕዛ ምህላወን ኣብሪሃ። ወይዘሮ ዘይነብ ኢብራሂምን ወይዘሮ በኺታ ዑስማንን ድማ፣ ናይ 24 ሰዓታት ኣገልግሎት መብራህቲ ንኽረክብ ዝዝርጋሕ ዘሎ መስመር ኤሌክትሪሲቲ፣ ንህዝቢ መስተርሆት ብምፍጣር ኣብ ምዕባለ እቲ ከባቢ ዝህልዎ ተራ ቀሊል ከም ዘይኮነ ኣስሚረናሉ። ኣመሓዳሪ ምምሕዳር ከባቢ መለብሶ ኣቶ መሓመድ ዓሊ ሳልሕ፣ ኣብ ግዜ ሓርነታዊ ቃልሲ ዓውደ ኲናት ዝነበረ ከባቢ፣ ሎሚ ህዝቢ ሰላም ረኺቡ፣ ትካላት ከፊቱ መነባብርኡ ይመርሓሉ ክትርኢ፣ ፍረቲ ዝተኸፍለ ረዚን ዋጋ ከም ዝኾነ ብምጥቃስ፣ ኣብተን ህዝቢ ብብዝሒ ዝጥርነፈለን ተጸኒዑ ዘለዋ ከባቢታት ተወሳኺ ቅየሳ ተገይሩ፣ ንመንበርን ትካላትን ዝኾን መሬት ክዕደል መደብ ከም ዘሎ ኣብሪሁ። ሚኒስትሪ ዜና ኣብ ዞባታት ንዘለዉ ክልንኡ ከሐይል ወኪላት ኤሪና ኣዘኻኺሮም። ንምሉእ ትሕዝትኡ ኣካል መብራህቱ። ንዝያዳ ኣድማዕን ውጽኢታውን ስራሕ ኣብ ዞባታት ተዘርጊሑ ዘሎ ውክልና ብዓቕሚ ሰብ፣ መሳለጥያን ትሕተ ቅርጽን ዝያዳ ክሕይል ሚኒስትሪ ዜና ዕቱብ ቆላሕታ ሂቡ ስጉምቲ ክወስድ ወከልቲ ኤሪና ኣብ ዘቃንዕዎ ገምጋም ስራሕ ኣዘኻኺሮም። ኣብቲ ኣብ ኣደራሽ ሃገር ሜዳ ዝተቓንዐ ኣኼባ እቶም ወከልቲ፣ ክሳብ ሕጂ ኣብ ዞባታት ክሰላሰል ዝጸንሐ ዜናዊ ስራሓት ብሰናይ ምትሕብባር ምምሕዳራት ዞባን ንኡሳን ዞባታትን ምዃኑ ጠቒሶም፣ ንቐጻሊ በዚ ዘለዎ ደረጃ ክቕጽል ነተን ዞባታት ተወሳኺ ጸቕጢ ስለ ዝኾነ፣ ኣድማዕን ደረጅኡ ዝሓለወን ዜናዊ ንጥፈታት ንምስልሳል፣ ሚኒስትሪ ዜና ኣብ ዞባታት ንዘሎ ኣካላቱ ብስልጠና፣ መሳርሒታት፣ ከምኡ'ውን ብቕዓቱ ዝሓለወ ኣብያተ ጽሕፈትን መሳለጥያታትን ከደልድል ተላብዮም። ወኪል ኤሪና ኣብ ንኡስ ዞባ ኣቑርደት ኣቶ ሓጅ ሜጀር፣ ወኪል ኤሪና ኣብ ንኡስ ዞባ ጊንዳዕ ኣቶ ኢብራሂም ነፋዕን ወኪል ኤሪና ኣብ ዞባ ደቡብ ኣቶ ፊልሞን ትካቦን ኣብ ዝሃብዎ ርእይቶ፣ ኣብ ባይታ ወሪድካ ዜናታት ብምምእራር ህዝቢ እዋናውን ቅኑዕን ሓበሬታ ንኽረክብ ዝካየድ ጻዕሪ፣ ካብቲ ልምዓታዊ መደባት ንምስልሳል ዝካየድ ስራሓት ፈሊኻ ከም ዘይረአ ብምብራህ፣ ዝድለ ሓበሬታ ኣብ እዋኑ ተማእሪሩ ንፈነወ ክበቅዕ ምእንቲ ናይ መጓዓዝያ፣ መሳርሕን መሳለጥያን ጠለባት ወሳኒ ስለ ዝኾነ፣ ሚኒስትሪ ዜና ምስ ዝምልከቶም ኣካላት ብምዝርራብ ኪኖ መብጽዓ ዝሰግር ግብራዊ ስጉምቲ ክወስድ ጸዊዖም። ኣብቲ ንነጥፈሉ ዘለና ስራሕ ብወከልቲ ኮይና ንሕና ብፍላይ ኣብ ዞባታት ንርከብ፣ እቲ ዘለናዮ ከባቢ፣ ኣብቲ ዘለናዮ ከባቢ ዝርከብ ዞባን ንኡስ ዞባን ምምሕዳርን ንሱ እዮም ንዓና ኣብ ስራሕ ዝምውሉናን ኣብቲ ንነጥፎ እውን ዝተሓጋገዙናን። ኣብ ሙሉእ ትራንስፖርት ይኹን ስቴሽነሪ ይኹን ካሜራ ይኹን ካሴት ይኹን ንጽሕፈላ ዘለና ቢሮ እውን ብምምሕዳር እያ ትማላእ። በዚ ዝገብርዎ ዘለዉ ነቲ ምምሕዳር ኣቐዲመ ምስጋናይ ከቐርብ ይፈቱ። ቀጺለ ሚኒስትሪ ዜና እውን ብዓቢኡ ሚኒስትሪ ስለ ዝበሃል ስለ ዘሎ ክንዲ ሓደ ወኪል ናቱ ተጸጋዒ ናይ ካልእ ዝኸውን እቲ ንዑ ዝምልከት መሳርሒ ሒዙ መሳለጥያኡ ባዕሉ ከማእክል ክኽእል ኣለዎ። ምምሕዳራት ካብ ንኡስ ዞባ ጀሚሩ ስጋብ ዞባ ግን እተን እየን ጼረናና ዘለዋ። ስጋብ እዛ ሕጂ ዝዛረባ ዘለኹ በን ኢና ንኸይድ ዘለና። እዚ ኩሉ ተሪፉ ግን ካብ ቤት ጽሕፈትና፣ ስቴሽነሪና፣ ካሜራታትና፣ ካልእ ንጥፈታትናን ብሚኒስትሪ ዜና ከም ሚኒስትሪ መጠን ባዕሉ ሒዙ ባዕሉ ከስርሓና ይላቦ ማለት እዩ ኣነ። ወኪል ኤሪና ኣብ ንኡስ ዞባ ድባርዋ ወይዘሮ ገነት ተኽለን ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣቶ ኣሕመድ ዳኒ መሓመድን ድማ ኣብ ዘካየድዎ ንጥፈታት ደገፍን ምትሕብባርን ምምሕዳራት ከም ዘይተፈልዮም ብምሕባር፣ ንናይ ቀጻሊ ዕብየት ስራሕ ግን ሚኒስትሪ ዜና ኣብ ዞባታት ንዝጸንሖ ጠመተ ክብ ብምባል ነቲ ዘሎ ሕጽረታት ንምምላእ ወፍሪ ከካይድ ጸዊዖም። እዚ ኣካይዳ እዚ ነቲ ስራሕ ገለ ገለ ዕንቅፋታት ነይርዎ እዩ። ንኣብነት ናይ መጓዓዝያ ኣሎ፣ ናይ መሳርሒ ሕቶ ኣሎ፣ እዝን ካልእን ርኢኻ ነቲ ስራሕ ዓንቃፊ ኣካይዳ ምስ ምጽንሑ፣ ሚኒስትሪ ነቲ ኣብ ዞባታት ዘሎ ኣካል ናይ ዜና ብኹሉ መዳዩ ከዕብዮን ከሐይሎን ከዕጥቖን። እቶም ወከልቲ ዜና ኣብ ዘካየድዎ ገምጋም፣ ንዘጋጠሞም ጸገማት እናበድሁ፣ ኣብ ዓመተ 2014 ብተንቀሳቓስን ደረቕን ስእልታት ዝተሰነየ ልዕሊ 1600 ዜናዊ ፍጻሜታት ናብ ማእከላይ ቦታ ብምልኣኽ፣ ከምኡ እውን ኣብ እዋን ሃገራዊ በዓላት ብቐጥታ ዝፍኖ ጸብጻባት ብምድላው ዝምስገን ዕማም ከም ዘሰላሰሉ ሓላፊ ኣገልግሎት ዜና ኤርትራ ኣቶ በርሀ ኣስፍሃ ኣብሪሁ። ኣብ መዛዘሚ ናይቲ ገምጋማዊ ርክብ፣ ዳይረክተር ኒውስሩም ኣቶ ጳውሎስ ናታባይ ኣብ ዘስምዖ ቃል፣ ወከልቲ ዜና ኣብ ዞባታት ኣብ ከባቢኦም ከም ወከልቲ ሚኒስትሪ ዜና መጠን ዘለዎም ሓላፍነት ዓቢ ምዃኑ ተገንዚቦም፣ ምስሊ እቲ ሚኒስትሪ ንምሕላውን ህዝቢ ሓቀኛ፣ ሚዛናውን እዋናውን ሓበሬታ ንኽረክብን ዘይተቖጠበ ጻዕሪ ከካይዱ ብምትሕስሳብ፣ ሚኒስትሪ ዜና ዓቕሚ ወከልቲ ዜና ኣብ ዞባታት ንምሕያል ናይ ስልጠናታት ዕጥቅን ጠለባት ንምምላእ ደረጃ ብደረጃ ክሰርሕ ምዃኑ ኣረጋጊጹ። ነበርቲ ንዞባ ሞልቂ ኣብ ጠንቅን ሳዕቤናትን ሕማም ዓባይ ሰዓል ዝጸንሖም ኣፍልጦ ክብ ንምባል፣ ኣባላት ሚኒስትሪ ጥዕና ምስ ጨናፍር ሚኒስትሪታት ዓበይቲ ዓድን ብምትሕብባር ሰፊሕ ጎስጓስ የካይዱ ከም ዘለዉ ሓላፊ ማእከል ጥዕና ናይቲ ንዞባ ገሊጹ። ኣቶ ሰለሙን ተስፋይ ኣብ መግለጺኡ፣ ኣብቲ ንዞባ ተርእዮ ሕማም ዓባይ ሰዓል ኣዝዩ ውሑድ ምዃኑ፣ ነዚ ናብ ዜሮ ንምውራድ ድማ ዝጸንሐ ድሩት ኣፍልጦ ንምዕባይ ጽዑቕ ጎስጓስ ክካየድ ከም እተመደበን ይካየድ ከም ዘሎን ኣብሪሁ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብወገኑ፣ ሕማም ዓባይ ሰዓል ዋላ እኳ መድሃኒት እንተሃለዎ፣ ሓደ ካብቶም ዓበይትን ክሳብ ሞት ዘብጽሑ ሕማማትን ምዃኑ ብምጥቃስ፣ ሕብረተሰብ ኣብዚ ሕማም እዚ ዘለዎ ኣፍልጦ ክዓቢ ከም ዝግባእ ኣስሚሩሉ። ሓላፊ ምቁጽጻር ሕማም ዓባይ ሰዓል ኣቶ ሰመረ ፍስሃየ ድማ፣ እቲ ሕማም ብምትንፋስ ካብ ዝመሓላለፉ ሕማማት ሓደ ምዃኑ ብምሕባር፣ ኩሉ ዜጋ ኣብዚ ሕማም እዚ ኣፍልጦኡ ክዓቢ ጥንቃቐ ክገብርን ተላብዩ። ብዘይካዚ ንተምሃሮ ማእከላይን ካልኣይን ደረጃ ቤት ትምህርቲ ጀሃን ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ኣብ HIV ኤድስ ድማ ብፍላይ ዘተኮረ ሰፊሕ ጎስጓስ ከም እተኻየደ ወኪል ኤሪና ኣብቲ ንኡስ ዞባ ሓቢሩ። ሃማደኤ ጨንፈር ንኡስ ዞባ ተሰነይ መነባብሮ ደቂ ኣንስትዮ ንምምሕያሽ ብዘሰላስሎ ዘሎ መደባት ኣብ ምምሕዳር ከባቢ ፋንኮ ንዝርከባ ጽጉማት ደቂ ኣንስትዮ ናይ ጤለ በጊዕ ሓገዝ ገይሩ። ወኪል ሃማደኤ ኣብቲ ንኡስ ዞባ ወይዘሮ ዋህድ ገብረ ሳሙኤል ንኤሪና ኣብ ዝሃበቶ ሓበሬታ፣ እቲ መደብ መቐጸልታ ናይቲ ጽጉማት ደቂ ኣንስትዮ ብቁጠባ ነብሰን ክኢለን መነባብሮአን ንምምሕያሽ ማሕበር ክገብሮ ዝጸንሐ ንጥፈታት ምዃኑ ብምጥቃስ፣ በዚ መደብ እዚ ን50 ደቂ ኣንስትዮ ንነፍሲ ወከፈን ሰለስተ ጤለ በጊዕ ከም ተዋህባ ኣብሪሃ። ኣብቲ ንኡስ ዞባ ብርክት ዝበላ ጽጉማት ደቂ ኣንስትዮ መነባብሮአን ንምምሕያሽ ብማሕበር ተጠርኒፈን ብክራማት ዝለምዕ ሕርሻ ከካይዳ ዝሓበረት ወይዘሮ ዋህድ፣ ሎሚ ዓመት ምስ ዝነበረ ዝምስገን ክራማት እተን ደቂ ኣንስትዮ ዝገበርኦ ጻዕርን ዝምስገን እቶት ከም ዝሓፈሳ ገሊጻ። ሓገዝ ዝተገብረለን ደቂ ኣንስትዮ ብወገነን ማሕበረን ነዚ ብልጫ እዚ ኣለልዩ ናብ ጤለ በጊዕ ደገፍ ምሃቡ ኣብ ምምሕያሽ መነባብሮአን ሓጋዚ ከም ዝኾነ ብምብራህ ንዝተገብረለን ሓገዝ ኣመስጊነን። ዝኸበርኩም ተዓዘብቲ ዜና ውሽጢ ሃገር፣ እዚ ክትከታተሉ ዝጸናሕኩም ነይሩ። ንዜና ሃገራት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቁ።